ሰላም፣ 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 ዝኸበርኩም ዝኸበርክን ኣብ ርሑቕ ቦታ ኣብ ዘለኹሞ፣ ኣብ ቀረባ ቦታ ኣብ ዘለኹሞ፣ ንኹላትኩም ብሓባር ሰላምታ ይብጻሕኩም። ቀጺለ ናይ ሎማዓንቲ ስነ ሓሳብ ኣምጺኤ ዘለኹ፣ ካብ ሓንቲ ሓብተይ ወይ ከዓ ካብ ሓንቲ ሓብትና ዝተላዕለ ናይ መረዳእታ ኣብ ጻግነ ወይ ከዓ መንስትሬሽን ወይ ከዓ ጽግያ ከመይ ጌርና ክንከላኸሎ፣ ከመይ ጌራ ክትከላኸሎ ከም ዘለዋ፣ እቲ ወዲ ተባዕታይ እውን ከመይ ገይሩ ምስ መጻምዱ ዘይፍኑው ጾታዊ ርክብ ክገብር ከም ዘለዎ ዘረድእ ስታስቲክስ ሓሳብ ድማ ካብ መዓልታት ብዝተፈላለየ ሕብሪ ኣዳልየ ኣቕሪበዮ ኣለኹ። ኩላትና ብሓንሳብ ከምዚ ንዕዘቦ ዘለና ንርኢ ኣለና። ስለዚ እዚ ሓደ ሓሳብ መረዳእታ ብጽሑፍ ገይረ ኣቕሪበዮ ኣለኹ። እዚ ኸኣ ካብ ዘንበብክዎን ዝተዓዘብክዎን እዩ። ሕጂ ነቲ ሓብተይ ነቲ ሓንቲ ሓብትና ኢለ ስለ ዘዳለኽዎ፣ ከምኡ ገይረ ኸኣ እዚ ናብ ካልኦት ሰባት ዘይባጽሑ ብምባል ገይረ ናብ ኩሎም ከባጽሖ ከምቲ ንሓሳብ ገይረ ሓሳብ ከኣ እዚ ይመስል ማለት እዩ። ስለዚ እንታይ ክብል ደልየ ኣለኹ? እዛ ንዕዘባ ዘለና ብቐይሕ፣ ብብጫ፣ ብቀጠልያ፣ ብብጫ፣ ብሃሳስ ቀጠልያ ማለት እዩ። ስለዚ ከም እዚ ፊልምና ዘለና ብቐይሕ፣ ድሙቕ ቀይሕ ካብ 1 ክሳብ 4 ዘሎ ናይ ምዕባይ መዓልታት ክኸውን ከሎ፣ ከምኡ እውን እተን ካብ 5፣ 6፣ 7 ዘለዋ ከዓ ናይ ኣብ ዝነጽፈሉ ማለት እዩ፣ ግዜን ሰዓትን ናይ ዝኾነሉ ናይ ዝውድኣሉ ማለት እዩ፣ ይኸውን ኣሎ ማለት እዩ። ከም ብጫ ከዓ ልክዕ ናይ ጾታዊ ርክብ እትገብረለን ክኾና ከለዋ፣ ኣብአን ከዓ 50 ካብ ሚእቲ ናይ ጾታዊ ርክብ ብምግባር 50 ካብ ሚእቲ ንናይ ድቂ ናይ ምርካብ ከዓ ዕድላት ከዓ የጓንፍ እዩ ማለት እዩ። ስለዚ ኣብተን ቀጠልያ ከዓ ዘለዋ ከዓ እንድሕር ርኢና ማለት ካብ ዕለት 11 ናብ ዕለት 16 ዘለዋ ኣብዚአን ከዓ ናይ ድቂ ናይ ምፍጣር ወይ ከዓ ድቂ ናይ ምርካብ ዕሸል ናይ ምህላው ከዓ ይኸውን ማለት እዩ። ቀጺልና ኣብተን ብጫ ልክዕ ከም ዕለት 8 ናብ 9፣ 10 ዘለዋ፣ ዕለት 12፣ ሶሪ፣ 17፣ 18፣ 19 ከዓ እዚአን ሓደ እየን ማለት እዩ። ስለዚ 50 ካብ ሚእቲ ከዓ እዚአን ከዓ ይህሉ። ኩሉ ከምዚ ዓይነት መልክዕ ከዓ ክንሪኦ ከዓ ይግባኣና ማለት እዩ። ስለዚ ካብኡ ቀጺልና ካብ ዕለት 20 ክሳብ ዕለት 31 ወይ ከዓ 32 ኢልና ከም ሓደ ኢልና ቆጽረሉ። እዚአን ከዓ እንታይ ይኾና ኣለዋ? ናይ ካብ ባዶ ክሳብ ሓሙሽተ ናይ ጾታዊ ርክብ ብምግባር ኣብ ናይ ዕሸልነት ዕድላት ዘይምጉንጻፍ ክኸውን ይኽእል ማለት እዩ። ስለዚ ብኸምዚ ዓይነት ኣገባብ እንድሕር ኬድና ሳይንስ ብኸምዚ የረድኣና ማለት እዩ። እንድሕር ብኸምዚ ኬድና ምናልባት ከም ሰባት ኣብ ገለ ከም ኮንዶም መሳሊ ዘይንረኽበሉ ብኸምዚ ዓይነት ኣገባብ ተጠቒምና ጥንሲ ካብ ጾታዊ ርክብ ምግታእ ብኸምዚ ጌርና ክንከላኸል ንኽእል ኢና ማለት እዩ። ስለዚ ወዲ ፈሊጡ ጓል ፈሊጣ ኩሉ ምስ መራኽብቱ ክፈልጡ ዘለዎ ኣገዳሲ እዩ ማለት እዩ። ስለዚ ኩላትና ክንፈልጦ ኣለና። ዝያዳ ካብ ብዙሓት ደቂ ሄዋን ዝሽገራ ኣለዋ። ኣብ ሕጂ እዋን ቴክኖሎጂ ስለ ዝማዕበለ ኩሉ ሰብ ይፈልጦ። ግን ኮይኑ ነተን ሓደ ክልተ ዘይፈልጣ ንኽነፍልጠን ከዓ ኩላትና በብዘለና ዓቕሚ ከዓ ኢደይ ኢድካ ሓሳበይ ሓሳብካ ብምብህሃል ንደጋገፍ ንደግፈን ማለት እዩ። ምክንያቱ ካብ ኣብ ትሕቲ ዕድመ ዝገብርኦ ስራሕ ናፃ ንክኾና ናትና ደገፍ ከድልየና እዩ። ስለዚ ደገፍና ከዓ ነካፍል ማለት እዩ። ስለዚ በቢ ዘለና ዓቕሚ እንድሕር ደኣ ረዲእናዮ ነገር ከምዚ ጌርና ንህብ ድማ ክኸውን ይኽእል። ስለዚ ካብ ቀይሕ ካብ ዕለት 1 ክሳብ ዕለት 7 ዘሎ ካብ መዓልታት ዘሎ ማለት እዩ። ብባዶ ክሳብ 5% ዘርኢ ኣይህሉን ምኽንያት እዩ ማለት እዩ። ንርክብ ኣይምችእን እዩ። ማንም ሰብ ዝፈልጦ እዩ። ግዜ ጻግነ ከም ምዃኑ ማለት እዩ። ኣብቲ ኸዓ እተን ካብ ዕለት 8 ናብ 10 ዘለዋ መዓልታት ብ50% ኸዓ ርክብ ይከኣል ማለት እዩ። ናይ 50% ዕድላት ፍርቂ ናይ ውሉድነት ናይ ምርካብ ማለት እዩ። ናይ ፍርያምነት ከዓ ይረአ ማለት እዩ። ከምኡ ከዓ ልክዕ ካብ ዕለት 17 ናብ 19 ዘሎ ከዓ ከምኡ ሓደ ዓይነት ማለት እዩ። እዘን ናብዘን ቀጠልያ እንድሕር ደኣ ከድና ከዓ ቀጠልያ ካብ ዕለት 11 ናብ ዕለት 16 ዘሎ ከዓ እንታይ ይኸውን? ካብ 80 ክሳብ 100 ዘሎ ቀንዲ ፍርያምነት ደቂ ይኸውን ማለት እዩ። ዕሸል ዝኾነሉ ግዜ ማለት እዩ። ናይ ዕሸል ክንረኽበሉ ንኽእል መዓልታት እዩ ማለት እዩ። ቀፂልና ናብ ናይ ሃሳስ ቀጠልያ እንተ ደኣ ከድና ናይ ናፃ ፆታዊ ርክብ ይኸውን ማለት እዩ። ክትራኸብ ትኽእል ኢኻ። ልክዕ ብስእሊ እውን ከም ዓራት ዝተሰሰረ መልክዕና ሪእና ኣለና። ምቹእነት ኣለካ ማለት እዩ። ስለዚ ኣለኪ ማለት እዩ። ስለዚ ኣብ ናይ ዕሸልነት ወይ ከዓ ናይ ውልድነት ማለት እዩ። ናይ ደቂ ምፍጣር ግን ካብ ባዶ ክሳብ ብባዶ ወይ ከዓ 5% ከዓ ዘርኢ ኣይህሉን ማለት እዩ። ንፆታዊ ርክብ ከዓ ምቹእነት ዘለዎ ግዜ ድማ ይኸውን። ስለዚ ብከምዚ ዓይነት መልክዕ ብምግባር ኩላትና በቢ ዘለና ጌርና ክንርድኦ ንኽእል ኢና፣ ክንረዳዳእ እውን ንኽእል ኢና። ስለዚ እንተገበርና ፅቡቕ እዩ። ስለዚ ከምዚ ብምግባር ኩላትና ክንተሓባበር ኣብዚ ናይ ሰናይ ሓሳብ እዩ። ስለዚ ምክንያቱ ነዚ ሕጂ ዘለናዮ እዋንን ግዜን ወይ ከዓ ቴክኖሎጂን ኩሉ ክትፈልጦ ኣለካ። ኣይፈልጥን እየ ማለት ሕፍረት እዩ። ሕፍረት ከዓ ድንቁርና ስለ ዝኾነ፣ ምክንያቱ ካብ ከምኡ ዓይነት ግዛትን ሓሳብን ናፃ ኮይና ኩሉ ክንፈልጦ ይግባኣና ማለት እዩ። ስለዚ ሰኒድኩም ስለተዓዘብኩምኒ ነዚ ወደሓንኩም ሰናይን ሰላምን ንዓኹም። ሰላምታኹም ይብዛሕ። ተዓንየላይ። ቻው ቻው ቻው።